ሰላም እንቋዕና መደብ Essential English Conversation ብድሓን መጻኹም እዚ ንተማሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ ኣነ ተመስገን እበሃል ኣብ ናይ ሎሚ ክፋል ድማ ሰባት ክንደይ ኣሕዋትን ኣሓትን ከም ዘለውዎም እትውከስሉ ኣገባብ ክትመሃሩ ኢኹም ሕጂ ክልተ ሰባት ንሓድሕዶም ክንደይ ኣሕዋትን ኣሓትን ከም ዘለውዎም ክትሓታተቱ ከለዉ ንስማዕ How many brothers and sisters do you have? I have one brother. How about you? I don't have any brothers and sisters. ክብድ ዝብል እንተመሲሉ እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዞኩም ኢና ብመጀመርታ ዶና ንሬይ ክንደይ ኣሕዋትን ኣሓትን ኣለውኻ ኢላ ሕቶ ኣቕሪባትሉ How many brothers and sisters do you have? ሰባት ክንደይ ከም ዘለውዎም ንምፍላጥ እዚ ሓረግ እዚ ክንጥቀም ንኽእል How many do you have? ኣብቲ ዕላሎም ዝቐረበት ቀዳመይቲ ሕቶ እዛ ትስዕብ እያ ነቲ ሓረግ ሰሚዕኩም ድገሙ How many brothers and sisters do you have? ሬይ ድማ ኣነ ሓደ ሓዋ ኣለኒ ኢሉ መሊሱላ I have one brother ኣስዒቡ ኸዓ ከምዚ ኢሉ ሓቲትዋ ንስኽኸ How about you? እዚ ንዝተሓተተ ሕቶ ዝመሳሰል ንምሕታት ዝተጠቀመሉ ሓረግ እዩ ነቲ ሓረግ ሰሚዕኩም ድገሙ I have one brother. How about you? ዶና ንሬይ ከምዚ ዝስዕብ መልሲ ሂባቶ ኣሕዋትን ኣሓትን የብለይን I don't have any brothers and sisters እታ any ትብል ቃል I don't have ንዝብል ሓረግ ከም መልቀብታ እንጥቀመላ ቃል እያ ነቲ ሓረግ ሰሚዕኩም ድገሙ I don't have any brothers and sisters. ጽቡቕ ከም መፈተንታ እምበኣር ካልኦት ሰባት ብዛዕባ ኣሕዋቶምን ኣሓቶምን ንሓድሕዶም ክትሓታተቱ ከለዉ ንስማዕ How many brothers and sisters do you have? I have one brother. How about you? I have one brother and one sister. How many brothers and sisters do you have? I don't have any brothers and sisters. How about you? I have two sisters. ሕራይ ደጊምና ንፈትን ነቶም ናይ እንግሊዝኛ ሙሉኣት ሓሳባት ሰሚዕኩም ድገሙ ንኹሎም ንሓደ ግዜ ክትሰምዕዎም ኢኹም How many brothers and sisters do you have? I have one brother. How about you? I don't have any brothers and sisters. ግርም ካብዚ ሕጂ ሰማሃርኩም እምበኣር ክንደይ ክትዝክሩ ከም እትኽእሉ ንርአ ነቶም ሓረጋት ብቋንቋኹም ሰማዕኩም ናብ እንግሊዝኛ ተርጉምኩም ኣቕርብዎም ክንደይ ኣሕዋትን ኣሓትን ኣለውኹም How many brothers and sisters do you have? ኣነ ሓደ ሓዋ ኣለኒ I have one brother. ንስኽኸ How about you? ኣነ ኣሕዋት ኮነ ኣሓት የብለይን I don't have any brothers and sisters. ብጣዕሚ ጽቡቕ ሕጂ እምበኣር ንሰባት ክንደይ ኣሕዋትን ኣሓትን ከም ዘለውዎም ክትውከስዎም ትኽእሉ ንዶና መልሲ ብምሃብ ተለማመዱ እታ ንስኽኸ ትብል ቃል ተወሳኺት ሕቶ ምሕታት ኣይትረስዑ How about you? How many brothers and sisters do you have? I don't have any brothers and sisters. ጽቡቕ ሕጂ ነቲ ዝነበረ ዕላል ብምሉኡ ብምስማዕ ዘቕረብኩሞ መልስታት ንምክትታል ደጊምኩም ስምዕዎም How many brothers and sisters do you have? I have one brother. How about you? I don't have any brothers and sisters. ብጣዕሚ ጽቡቕ ሕጂ ንሰባት ክንደይ ኣሕዋትን ኣሓትን ከም ዘለውዎም ክትውከስዎም ትኽእሉ ዝተምሃርኩሞ ደጋጊምኩም ምልምማድ ኣይትረስዑ መሓዛ ረኺብኩም ብእንግሊዝኛ How many do you have? ክንደይ ኣለኩም ኢልኩም ከዓ ተወከስዎም
ኣብ ዝቕጽል መደብ Essential English Conversation ክሳብ ንራኸብ ሰሰናዩ ባይ